ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ ርሑስ በዓል ቅዱስ ዮሃንስ ክኾነልኩም እናተመነና፣ ናይ ሎሚ መደብ ንልቦና ንኽብሪ በዓል ቅዱስ ዮሃንስ ኣወፊና ኣለና። ሎሚ ምእመናን ክርስትና ብዓቢ ድምቀት ዘኽብርዎ በዓል ቅዱስ ዮሃንስ እዩ። ንምዃኑ ኣመጻጽኣን ኣጀማምራን እዚ በዓል ከመይ እዩ? ኣብ ሃገርና ቅድሚ እቲ በዓል ኣብ ዘሎ ሓደ ሰሙንን ኣብቲ ዕለተ በዓልን እንታይ ዓይነት ምቅርራባትን ባህላዊ ስነ ስርዓት ኣከባብራን እዩ ዘሎ? ብዛዕባ እዝን ካልእን ቀጺልና ነቕርበልኩም። ብዛዕባ ባህላዊ ኣበዓዕላ ቅዱስ ዮሃንስ ቅድሚ ምዝራብና፣ ብዛዕባ እንታይነት ቅዱስ ዮሃንስ ምግላጽ ኣድላይነት ኣለዎ። ቅዱስ ዮሃንስ እቲ ቅድሚ ኢየሱስ ክርስቶስ ሽዱሽተ ኣዋርሕ ኣቐዲሙ ብተኣምራታዊ መንገዲ ካብ ዘካርያስ ካህንን ቅድስቲ ኤልሳቤጥን ዝተወልደ ነቢ እዩ። ዮሃንስ ፍጹም ታሕጓስ ማለት እዩ። ቅዱስ ዮሃንስ እቲ ብእግዚኣብሔር ዝተላእከ ናይ ብሉይ ኪዳን ናይ መወዳእታ ነቢን ናይ ዘመነ ሓዋርያ ሓድሽ ኪዳን ከኣ መስራትን ጀማርን እዩ። ኣብ ሃገርና ምስ ታሪኽን ተልእኾን ቅዱስ ዮሃንስ ዝሰማማዕ ኣገባብ ባህላዊ በዓል ቅዱስ ዮሃንስ ዓመት መጸ ይበዓል። እዚ በዓል እዚ ኣብ መወዳእታ ምሸት ናይ ወርሒ ጳጉሜን ኣብ መጀመርያ መዓልቲ ናይ ወርሒ መስከረም ብኣቆጻጽራ ግእዝ ሓድሽ ዓመት እዩ ዝበዓል። መስከረም ከም መጀመርያ ወርሒ ናይ ሓድሽ ዓመት ግእዝ ዝኾነሉ ምኽንያት ካብ ጥንቲ ካብ እስራኤል ብዝተወስደ ልማድ እዩ። እስራኤላውያን ዘመኖም ዝልውጥሉ ዝነበሩ ወርሒ መስከረም እዩ። እዚ ኣቆጻጽራ እዚ ምስቲ ኣብ እስክንድርያ ዝነበረ በጥሊሞስ ዝተባህለ ኣቆጻጽራ ዘመን ሓደ ኮይኑ ንረኽቦ። በዚ መሰረት እምበኣር ከም ኣቆጻጽራ ባህሪ ሓሳብ ወይ ኣቡ ሻክር መስከረም ከም ፈላሚ ወርሒ ናይ ሓድሽ ዓመት ተሰሪዑ ንረኽቦ። ብዘይካዚ ድሕሪ ማይ ኣይሂ እቲ ንፋስን ህቦብላን ዝሃድኣሉ፣ ማይን ዕልቕልቕን ኣብቂዑ መሬት ክረኣየሉን ዕምባባ መሮር ክዕምብበሉ ዝጀመረ ኣብ ወርሒ መስከረም እዩ ዝብል ብሂል ኣሎ። ኣብዚ ጥራይ ዝተወሰነ ግን ኣይኮነን። ብዘይካዚ ንግቡእነት ወርሒ መስከረም ዘሰኒ ካልእ ኣገዳሲ ወቕታዊ ምኽንያት እውን ኣሎ። ክሊማ ሃገርና እንተተመልከትና ካብ ሰነ ጀሚሩ ክሳብ ነሓሰ መወዳእታ ናይ ዝናምን ደመናን ግዜያት ስለ ዝኾነ ግዜ ጭቃን ጨፈቃን ቁርን ዛሕልን እዩ። ኣብ ርእሲኡ ግዜ ምፍልላይ እውን እዩ። ምኽንያቱ ኣብዚ ወርሓት እዚ ጓሶት ከብቶም ከብልዑ ካብ ዘራእቲ ርሒቖም ኣብ በረኻ ዝሰፍሩሉ፣ ሓረስታይ እውን ብወገኑ ንዘራእቱ ካብ ጸሃያይ፣ ውሕጅ፣ ባልዕን ካልእ ተጻይን ክከላኸል ብዘይ ዕረፍቲ ዝሰርሓሉ ወርሓት እዩ። እዚ ኩሉ ምስ ሓለፈ ካብ ነሓሰ መወዳእታ ንደሓር ክረምቲ ክጽሕ ይጅምር። እቲ ብዕምብረን ደመናን ዝናምን ተኸሊሉ ዝጸንሐ ሰማይ ዝቕልዓሉን ጸሓይ ከኣ ንሰማይ ብሒታ እቲ ፍቱው ሙቐታ ንኹሎም ፍጡራት እትልግሰሉ እዋን ምስ መጸ፣ እታ ብጭቃ፣ ማይ፣ ውሕጅን ብጨ ጥሚቕን ዕረፍቲ ስኢና ዝጸንሐት መሬት ግርማ ተፈጥሮ ለቢሳ ብፍቱውን ማራኽን ዕምባባታትን ፍረታትን ክትስለምን መዐንደሪ ዝተፈላለዩ ኣደነቕቲ ስነ ፍጥረታት እንስሳታትን ክትከውን ትጅምር። ኩሉ ጎቦታት፣ ሓላሎምን ኮረብታታትን ብዕምባባታት ሃንሰ መስቀለ ማለት ገልገለ መስቀለ፣ ካልኦት ኣትክልትን ተሸሊሞም ንረኣይኦም ባህታ ዝፈጥሩ ይኾኑ። እዚ ቅንያት እዚ ወርሒ መስከረም ብፍላይ እምበኣር እቲ ክረምቲ ካብ ቤተሰቡ ተፈልዩ ዝጸንሐ ዝራኸበሉ፣ ጸልማት ሓሊፉ ብብርሃን ወጋሕታ ዝትክኣሉ፣ ኣዋርሕ ሸመታ ብኣዋርሕ ቀውዕን ጽጋብን፣ ኣዋርሕ ትጽቢትን ተስፋን ከኣ ብኣዋርሕ ጋህዲ ዝትክኣሉ ብምዃኑ ካብቲ ቅድሚኡ ዝሓለፈ ኣዋርሕ ፍሉይ ይገብሮ። ሓረስታይ ብዝበለጸ ብፍረ ጻዕሩ ዝሕጎሰሉ ግዜ እውን ወርሒ መስከረም እዩ። ባልደንጓን ዓይኒ ዓተርን ጨልቂዑ ንባህጊኡ ዘተሃራርፈሉ፣ ገዳኑ ብበሪህን ሻግያን ተሰሊሙ ጭሕምታቱ ሰይቡ ዝቆጻጸየሉ፣ ስገመ ስርናይ ዝሕሰየሉ፣ ገለ ዝተጸበለ ኸኣ ንዓጺድ በጺሑ ንተጸባይኡ ዝዕንግለሉ ኣብዚ ወርሒ እዚ እዩ። እዚ ኩነታት እዚ ማለት ባህርያት ወርሒ መስከረም ምስቲ ኣቐዲሙ ዝተጠቕሰ ታሪኽን ህይወትን ቅዱስ ዮሃንስ ዝሰማማዕ ኮይኑ ንረኽቦ። ከመይ ቅዱስ ዮሃንስ እቲ ዘመነ ብሉይ ኪዳን ሓሊፉ ብዘመነ ሓድሽ ኪዳን ከም ዝተተክአ ዓመት ምሕረትን ዓመት ሰላምን ዘበሰረን ዝኣወጀን ክንዲ ዝኾነ። ነዚ መሰረት ብምግባር እምበኣር፣ ነቲ ኣብ ዝተፈላለየ ከባቢታት ሃገርና ንባህላዊ ኣከባብራ በዓል ቅዱስ ዮሃንስ፣ ብፍላይ ከኣ ኣብ ገለ ውሱን ከባቢ ንዝዝውተር ኣገባብን ስርዓትን ክንምልከት ኢና። ኣብ ሃገርና ከም ኣብ ኩሉ ዓለም ዓመት ተወዲኡ ብዝትክኦ ዓመት ክፋኖ እንከሎ፣ ብዙሕ ዝዓይነቱ ግን ከኣ ዳርጋ ሓደ ዝመልእኽቱ ኣገባብ ኣበዓዕላ ይዝውተር። ከም ትሕዝቶን ርድኢትን ናይ ነብሲ ወከፍ ባህሊ ከኣ ይፍጸም። ኣብ ሃገርና እንተተመልከትና፣ ንበዓል ቅዱስ ዮሃንስ፣ ብግእዝ ሓድሽ ዓመት፣ ገለ ሰሙናት ክተርፎ እንከሎ፣ ጓሶት ካብ ቆልቋል ወይ ካብ ቀሸም፣ ቆሎም ራኹት፣ ታህበብ ወይ ኣላኺት ኣኪቦም፣ ብልሕጺ ጠሚሮም፣ ሽግ ማለት ሆየ ሆየ ክእክቡ ይቕንዩ። ኣዋልድ ብወገነን ናተን ምቅርራብ እናገበራ፣ ንሃንሰይ ንመስቀለይ ድርብ ኮቦሮ ሓዛለይ እናበላ ዝበለጸ ኮቦሮታት ከዳልዋ ይቕንያ። ኣብ ወርሒ ጳጉሜን ከኣ መንእሰያት፣ ብዝያዳ ከኣ ኣዋልድ፣ በብወገኖም ብሓደ ንሩባ ወሪዶም ብለይቲ ማይ ክሕጸቡ ይቕንዩ። እተን ኣዋልድ ንሩባ ክወርዳ እንከለዋ እናተቐባበላ፣ ኢለን እናደረፋ ይወርዳ። ካብ ሩባ ክምለሳ እንከለዋ ኸኣ፣ "ጳጉሜኔ ማይ ጳጉሜን፣ ክሕጸባዶ ማይ ጳጉሜን" እናበላ ይምለሳ። ድሮ በዓል ቅዱስ ዮሃንስ ምሸት ናይ መወዳእታ ወርሒ ጳጉሜን፣ ኩሎም ጓሶትን መንእሰያትን ሸሽጎም ኣዋዲዶም፣ ብዕምበባ ሕዮባ ጋማ ኣሲሮም፣ ኣዋልድ ከኣ ህልም ዝበለ ቁኖ ተቖኒነን፣ ካብ ዝተፈላለየ ዕምባባ ሃንሰ መስቀለ ቀንጢበን ኣብ ፈትሊ ሰሪዐን ኣብ ግንባረን ከም ጋማ ብምእሳር ዑፍ መስቀል ክመስላ ይስለማ። በዚ ድማ ኩሎም በብወገኖም ንበዓል ይቀራረቡ። ምሸት ከብቲ ምስ ኣተዋ፣ ኣዴታት ገዓት ጠስሚ ገይረን ንስድረአን የዳርራ። ብድሕሪ ድራር ኩሎም ስድራ ቤት ወይ ምስ ጎረባብቲ ናብ ሓደ ኣፍ ደገ እንዳ ዓቢ ገዛ ወጺኦም ሽግ ኣንዲዶም ሓዊ ኣጉዱ። ኣቦታት ካብቲ ሓዊ ሓደ ዝነድድ ሽግ ወሲዶም፣ "ዓመት ንዓመት ዕቑረና፣ ማለት ኣጽንሓና" እናበሉ ድሕሪ ምጽላይ፣ ናብ ኩሉ ገዛ እናዞሩ፣ "ዓኾኻይ፣ ዓኾኻይ፣ ቁራዕ ሓምሊ ውጻእ፣ ቁራዕ ጠስሚ እቶ። ዓኾኻይ፣ ዓኾኻይ፣ ቁራዕ ሓምሊ ውጻእ፣ ቁራዕ ጠስሚ እቶ" እናበሉ ንኹሉ ገዛ፣ እንዳ ከብቲ፣ እንዳ ጣል ከይተረፈ በቲ ሃልሃልታ ሓዊ እናጸለዩ ይባርኽዎ። ኩሎም ስድራ ቤት ከኣ፣ "ዓመት ንዓመት ኣድግመና" እናበሉ ነቲ ዝነድድ ዘሎ ሓዊ ሰለስተ ግዜ ይሳገርዎ። ብድሕርዚ ደወል ቤተ ክርስቲያን ምስ ተደወለ፣ ኩሎም ሸሽጎም ኣብሪሆም ንቤተ ክርስቲያን ይኸዱ። ኣብ ቤተ ክርስቲያን ስርዓተ ቡራኬ ምስ ተፈጸመ፣ ኩሎም መንእሰያት ሽጎም ኣብሪሆም ብዕሙርን ስሙርን ድምጺ፣ "ዓመት ናብ ዓመት ይድገመና፣ ዓመት ናብ ዓመት ይድገመና" እናበሉ ንቤተ ክርስቲያን ሰለስተ ግዜ ይዞሩ። ሽማግለ ኣዴታትን ኣቦታትን ከኣ ኣብ ቀጽሪ ቤተ ክርስቲያን ኮይኖም፣ "እዝግዮ መሓረና ክርስቶስ" ኢሎም እናጸለዩ የሰንይዎም። ብድሕርዚ ኩሎም ኣብ ማእከል ዓድን ከባብን እናዞሩ፣ ሆየ፣ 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 ሆየ ዘይበለ፣ ሆየ፣ ካባና ፈለ፣ ሆየ፣ ሃንሰ መስቀለ፣ ሆየ፣ እንኳዕ ደሓን ተቐልቀለ፣ ሆየ፣ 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 ና ሆየ። ክብሉ ኣምስዮም ጓይላ ተኺሎም ክጻወቱ ይሓድሩ። ንበዓል ቅዱስ ዮሃንስ ከኣ ብብሩህ ተስፋ ይቕበልዎ። እዚ ክሳብ ሕጂ ዝረኣናዮ ከም ሓፈሻዊ መላለዪ በዓል ቅዱስ ዮሃንስ ክውሰድ ይከኣል። ኣብ በቦትኡ ዝተፈላለየ መልክዕ ዘለዎ ኣከባብራ ይዝውተር እዩ። ካብዚ ብምቕጻል እምበኣር፣ ብምኽንያት እዚ ዕለት'ዚ ኣብ ደግራ ልብአን ዓንደንገፎም ልብአን ዝዝውተር ኣበዓዕላ ከነቕርብ ኢና። ድሕሪ ቡራኬ መንእሰያት ቤተ ክርስቲያን ምስ ኮለሉ፣ ኩሎም ካብ ኣስታት ወዲ 15 ዓመት ንላዕሊ ዝኾኑ ኣወዳት መንእሰያት ኣብ ሓደ ፍሉጥ ቦታ ተጸብዮም ይተኣኻኸቡ። ብድሕሪኡ ጋማ ዕምበባ ሕዮባ ኣብ ርእሶም ኣሲሮም፣ ጠቐራይ ሻፎ በዓል ጥርዚ ዕሮረዋይ ኣባትሮም ኣዋዲዶም፣ በረኻ ዓዶም ክኾሉ ብለይቲ ንበረኻ ክወፍሩ ይዳለዉ። ኣቦ ጓይላ፣ ኣቦ ሕዮባ፣ ኣብ መንገዲ ዘግድዑ ንኣሽቱ ከይህልዉ ኮሊሉ ምስ ኣረጋገጸ፣ መሪሕዎም ንበረኻ ይወፍሩ። ኣዋልድ ብጓይላን ብደርፍን፣ ኣዴታት ከኣ ብዕልልታ የፋንውኦም። ንገለ ብትህኪት ንዝተርፉ እናሸምጠጣ ኸኣ፣ "ጊደ በሉ፣ ሓምሊ ጊደ በሉ፣ ዘይትወፍሩ ከምቶም ዝወፈሩ" እናበላ ይደርፋሎም። ንዕኦም ኣፋንየን ከኣ መሬት ኮሊሎም ክሳብ ዝምለሱ ኣብ ቅርዓት ሓዊ ኣጒደን ከበሮ ቀሪበን ይጽበይኦም። ሕዮባ ክሳብ ዝምለሱ እቶም ንኣሽቱን ኣረጋውያንን እንተዘይኮይኑ ኩሉ ሰብ ከይደቀሰ እዩ ዝጽበዮም። እቶም ሕዮባ ኣብ ጉዕዞኦም ብዝተፈላለዩ ከረርቲ እናተመርሑ ዝተፈላለየ ያታውን ባህላውን ደርፍታትን ጸወታታትን እናገበሩ እዮም ንመሬት ዓዶም ዓኾዃይ እናበሉ ዝዘሩ። ኣብ ዝተፈላለዩ ቦታታት ገለ መንእሰያት ሰዊት ዓይኒ ዓተርን ባልዶንጓን ኣብ ዘለዎ ቦታ እናዕረፉ ሰዊት እናመሓዉ ይበልዑ። ካብቲ ብዙሕ ከረርቲ ዝብልዎ ደርፍታት እዚ ዝስዕብ ከም ኣብነት ክጥቀስ ይከኣል። ኣብ ከምዚ ዓይነት ደርፊ መብዝሕትኡ ግዜ እቲ ዝኸርር ይመርሖም፣ እቶም ሕዮባ ኸኣ ይቕበልዎ። ሆየ፣ ሆየ፣ ሆየ! ሆየ! ሆየ፣ ሆየ! ሆየ! ሆየ፣ ሆየ! ሆየ! ሆየ ዘይበለ! ሆየ! ካባና ፈለ! ሆየ! ሃንሰ መስቀለ! ሆየ! ብርሃን ተቐልቀለ! ሆየ! ኣጆኹም ቆልዑ! ሆየ! ባሎጋ ጨልቂዑ! ሆየ! ሆየ፣ ሆየ! ሆየ! ሆየ፣ ሆየ! ሆየ! ኣጆኹም ጓሰቴ! ሆየ! ባሎጋ ሰወቴ! ሆየ! ሆየ፣ ሆየ! ሆየ! ኣጆኹም ጎምበለ! ሆየ! ባሎጋ ሸተለ! ሆየ! ሆየ፣ ሆየ! ሆየ! ከምዚ ክብሉ ምስ ጸንሑ፣ ሓደ ካልእ ተቐቢሉ ክመርሕ ይኽእል። ተቐበልቲ ኸኣ ሆየ እናበሉ ጥራይ ይቕበልዎ። ሆየ፣ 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 ሃንሰ፣ ሃንሰ፣ ሆየ፣ ገዓት ዘኾለሰ፣ ሆየ፣ ኣባ ኣብርሃም ዓጓ፣ ሆየ፣ በትሪ መሸንጎጓ፣ ሆየ፣ ኣጆኽን ኣንስቲ፣ ሆየ፣ ጻዕዳ ጣፍ ለወስቲ፣ ሆየ፣ እንጌራ ዳጉሻ፣ ሆየ፣ ሓቢርና ንቑረሳ፣ ሆየ፣ እንዳ ሰዓት ሰዓት፣ ሆየ፣ እትህረም መርዓት፣ ሆየ፣ እንዳ ለይቲ ለይቲ፣ ሆየ፣ ትህረም ሰበይቲ፣ ሆየ፣ እንዳ ደርሆ ነኮ፣ ሆየ፣ ትህረም መሰንቆ፣ ሆየ፣ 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 ሆየ። ኣብ ሓንቲ ፍልጥቲ ዳዕሮ ምስ በጽሑ ኸኣ ብሓባር፣ "ዝዓባይ ዳዕሮ በሲላ እያ፣ ሓቢርና ንብላዓያ" እናበሉ ጓይላ ይገብሩ። ቀጺሎም፣ "ገብረሂወትየ ኢዳ ሰቢርዋ፣ ሓደ ምሸትየ ኢዳ ሰቢርዋ፣ ኣየ ዓብደላ ኢዳ ሰቢርዋ፣ ክትጥሕን ከላ ኣቦኣ ጸውዑላ። ግሽየ ግሽየ ምስ ኣንበሳ ግሽየ፣ ኣለለ ኮሸምብያ ንዓርኩ ሳቦያ፣ እንተሎና እንተሎ፣ ሕምጓርድያ እንተሎ" እናበሉ ኣብ ቅርዓት ምስ በጽሑ፣ "ዮሃንሰይ ይኣቶ ኣብሪህዋ ንባይቶ፣ ዮሃንሰይ ቅዱሰይ ንዘልኣለም ንጉሰይ" እናደረፉን ስብራ እናገበሩን ንዓዶም ይምለሱ። ኣብ ማዕዶ ዓዲ ክበጽሑ እንከለዉ፣ ኣቦታት ኣብ ደምበ ኮፍ ኢሎም ሽግ ሕዮባ እናማዕደዉ፣ ናይታ ተወሊዶም ዝዓበዩላ ዓዶም መጻኢ ተስፋ ዝግምግሙሉ ኣጋጣሚ እዩ። ሕዮባ ኣብ እግሪ ዓዲ ክበጽሑ እንከለዉ፣ ኣቦታትን ኣዴታትን ብምርቓን ብዕልልታን ይቕበልዎም። ኣዋልድን መርዑን ከኣ ኣብ ቅርዓት ተጸብየን፣ ኣብ ደሞምን ኣዕጽምቶምን ትብዓትን ኩርዓትን ዝነዝሕ ኣጉባዝ ብምዃኖም፣ ዘኹርዖም ሰናይ ድምጺ እናስምዓ ከምዚ ይብልኦም። ሕዮባ ሕዮባ ኣበይ ኣምሲኹም'የ፣ ሽሕን ጎመዳን ትኹን ባይትኹም'የ። ኣብ በረኻ ድዮም ከሪሞም'የ፣ ከኣ ወለል በሉ ምስ ሽጎም'የ። ሕመላልና ክብሉ ከሪሞም'የ፣ ከኣ ወለል በሉ ከም ስገም'የ። ሕዮባ መሲሎም'የ፣ ሕዮባ ከምስሉና። ሰስኑ ሰስኑ ሴፍን ዋልታን ኩኑ፣ ኣንታ እዛ ዓድና ከይኣትዋ ጓና። ሰስኑ ሰስኑ ሽሕን ዋልታን ኩኑ፣ ኣንታ እዛ ዓድና ከይኣትዋ ጓና። ሰስኑ ሰስኑ እንቃዓ ጣፍ ኩኑ፣ ኣንታ እዛ ዓድና ከይኣትዋ ጓና። ኣይተላምዶም ጎቦኻ፣ በሎም ብሳንጃኻ። ኣይተላምዶም መደረ፣ በሎም ብዳንደረ። ዝለለለይ ኮታ ዝለለለይ፣ ዝለለለይ ልበይ ክኣምነለይ እናበላ ይቕበልኦም። ብድሕሪኡ ቤተ ክርስቲያን ኮሊሎም፣ ዓመት ንዓመት ይድገመና ጸልዮም ክጻወቱ ናብ ቅርዓት ይወርዱ። ጓይላ ተኺሎም ከኣ ሙሉእ ለይቲ ክጻወቱ ይሓድሩ። ንጽባሒቱ መዓልቲ ቅዱስ ዮሃንስ ይበላ ተባሂሉ እዩ ዝጽዋዕ። ብኸምዚ ዝስዕብ ኣገባብ ከኣ ከቢሩ ይውዕል። ኣዋልድ ክልቲኡ ዓድታት፣ ደግራን ዓደንገፎምን፣ ካብ ነዊሕ ግዜ ጀሚረን ደርፊ ብምቕራብ እየን ዝዳለዋሉ። ሽዑ ንግሆ ኣዋልድ ደግራ ካብ ዓዲ ነቒለን ንመተኣኻኸቢ ዝኸውን ከበሮ ዲም እናበላን ሕጽር ዝበለ ጓይላ እናተኸላን ንዓደንገፎም ይኸዳ። ነቶም ደድሕሪኤን ዝጓዓዙ ኣወዳት ከኣ ከምዚ ብልኦም፣ ሰዓቤ ሰዓብ፣ ጓጒናየ ለካ ምሰዊትየ። ኣይተላምዶም መደረ፣ በሎም ብዳንዴረ። ኣይተላምዶም በጃኻ፣ በሎም ብሳንጃኻ ኢለን እናደረፋ፣ ኩሎም ተኣኻኺቦም ንዓደንገፎም ይኣትዉ። ደቂ ዓደንገፎም ከኣ ተኣኪቦም ጸኒሖም ይቕበልዎም። ልብኤ ሕምብርቲ ምድሪ ኣይግብርን እየ ዶ ትብሊ እናበሉ ብሓደ ይደርፉ። ብድሕሪ እዚ ጓይላ ክጻወቱ ይዳለዉ። ብመጀመርያ ከኣ ጓይላ ዝመርሕ ኣባ ጓይላን እምብልታን ከበሮን ዝሃርሙን ይመርጹ። ጓይላ ተኺሎም ሙሉእ መዓልቲ ኣብ ሰለስተ ፍሉጥ ቦታታት እናቐያየሩ ክጻወቱ ይውዕሉ። ዮሃንስ ዮሃንሰይ ብርየ፣ ለምለም ገይርዋ ሃገር ብሃገሩየ፣ ዕምባባ ሓየት ካውሎ ፍየሪ፣ ልብአ ዓደይ ብወርቂ ተመሓደሪ፣ ኣብ ልብአ ዝበረቐት ጸሓየ ኣንጸባሪቓ ስራርጊ በጺሓየ፣ ገለ ካብቲ ኣብቲ ጓይላ ዝደርፍዎ ደርፍታት እዩ። ኣጋግዘ ምስ ኮነ፣ ንዝመጽእ ዓመት ብሰላም ከጽንሖም እናተመነዩ፣ ኣነ ዝምነ ንዓመታ እዛ እዋን ከምዛ ቕነ ኢሎም ምስ ተጻወቱ፣ ጓይላ ይብተን። ብድሕሪ እዚ ኣዋልድ ኩለን ተኣኪበን፣ ከምቲ ኣወዳት ኣሕዋተን ብለይቲ መሬት ዓዶም ዝኾለልዎ፣ ብግደኤን ንመሬት ዓደን ክኾላ ንበረኻ ይኸዳ። ኣብ ቅድሚኤን ካብ ዝጸንሐን ንቑጽ ግራት እኽሊ እናመሓዋን ሰዊት እናቐንጠባን ክሳብ ዝተወሰነ ቦታ ብሓደ ይኸዳ። ኣብ ሓደ ቦታ ምስ በጽሓ ኸኣ መፈላለዪ ጓይላ ተኺለን ነናብ ዓደን ገጸን ይፈላለያ። ጉዕዞአን ቀጺለን ኣብ ሓደ ፍሉጥ ዓውዲ ምስ በጽሓ፣ ነቲ እኽሊ ቅድሚ ምሽቋጠን ኣብ ሓደ ዓቢ በዓቲ፣ ኣለለ ወላለ ቅድስቲ ተረዛ እነዋለ እንዳበላ ሓደ ዓይነት ጸወታ ይጻወታ። ብድሕሪኡ ነቲ እኽሊ ሻቑጠን ሓሸውየ ዝበሃል ዓይነት ጸወታ ይገብራ። ክዞራ ከለዋ ገለ ዝወደቐት ጓል እንተተረኽበት፣ እከሊት ጓል ለንቃጢት ተሓኒቓ ትሙት ኢለን ምስ ደረፋላ፣ ነቲ ዝሻቖጥኦ እኽሊ እናበተና፣ ዓመት ንዓመት እድገመና፣ ናይ በናና ቅራፍ ናይ በናና፣ ንዓመታ ደሓን የጽንሓና ኢለን እናደረፋን ዝተፈላለየ ገርሁ እናጠሓሓሳን ኣብ ምቕልቃል ዓዲ ክበጽሓ ከለዋ፣ ነቲ ሒዘንኦ ዘለዋ ሰዊትን ዕምባባታትን ንላዕሊ ዊጥ እናበላ፣ ንቡሬ ካብ ዝጠፍእ ሓንቲ ዓይነይ ትጥፋእ፣ በረኻ ውዒልና ሰብ ንቡሬ፣ ዓዲ ዝወዓላ ደናቑሬ፣ ኣነስ ውዒለ ኣብ ምዕንዳረይ፣ እንታይ ኮን ይኸውን ምሸት ድራረይ፣ ንእሽተይ ማርያሜ ደብረ ዓዳ ውዒላየ፣ ቁሊሕ በልዮሜ እኳ ንዓይኖሜ ኢለን እናደረፋ ንዓዲ ይኣትዋ። ኣብ ዓዲ ኸኣ መንእሰያት ይቕበልወን። እስጢፋኖስ ቅልቅል እሞ በሌ፣ ዓሳክርካ መሊኦም ጎላጉሌ እናበሉ ብሓባር ጓይላ ተጻዊቶም ብምዕሩግ ኣገባብ ስኒትን ሕውነትን ብዝመልኦ ስርዓት ነዚ መዓልቲ እዚ ይድምድምዎ። እዚ ኣቐዲምና ዝተመልከትናዮ ስርዓት ኣበዓዕላ ዝተፈላለየ መልእኽቲ የመሓላልፈልና። ቅድሚ ኩሉ ዓደንገፎምን ደግራ ልብአን ኣሕዋት ደቂ ሓደ ሰብኣይ፣ ሓደ ዝማይ ጥምቀቶም፣ ሓደ ዝመጋሪኦም ከም ምዃኖም መጠን፣ እዚ ስርዓት እዚ ሓደ ክፋል ካብቲ ሕውነቶም ዝገልጽሉ ኣገባብ እዩ። ብኻልእ መዳይ ከኣ ካልእ መሰረታዊ ዝኾነ መልእኽቲ ኣለዎ። ንኣብነት፣ ኣብዚ ዕለት እዚ ኣዋልድ ጽቡቕ ቁኖ ተቖኒነን፣ ክዳውንተን ኣጻዕድየን፣ ኣብ ርእሰን ዕምባባ ሃንሰ መስቀለ ከም ጋማ ኣሲረን እየን ዝኸዳ። እዚ ኸኣ ሽሕ እኳ ኩሉ ብፍላጥ ኣይኹን እምበር፣ ነቶም ዝጥምትወን መንእሰያት ንመስሓቢ ዝጥቀማሉ ኣገባብ ክኸውን ይኽእል እዩ። ጓል ሃንሰ መስቀለ ርእየልካ ኣይተሕጺ እውን ይበሃል እዩ። ከመይ ኣብ ገጠራት ጓልን ወድን ንዝመጽእ ዕድሎም ዝዝትዩሉ ኣጋጣሚታት የብሎምን። ስለዚ ሓደ ወዲ ነታ ብወለዱ ወይ ከኣ ብውልቁ በዓልቲ ሓዳሩ ክትኮኖ ዝሓጽያ ጓል ኣብ ዝተፈላለዩ ኣጋጣሚታት፣ ብፍላይ ግን ኣብ ከምዚ ዝኣመሰለ ኣጋጣሚ ክዕዘባን ክመዝናን ዕድል ይረክብ። እታ ጓል ኣንስተይቲ እውን ብወገና በቲ ኣብቲ ግዜ እቲ እትርእዮ ጠባያትን ትዕዝብትን ነቲ ዝሓታ ወዲ ክትቅበሎ ወይ ክትኣብዮ እዚ ከምዚ ዝበለ ኣጋጣሚ ይሕግዛ እዩ። ብተወሳኺ ኣብ ዕለተ ቅዱስ ዮሃንስ ምሸት መንእሰያት ሓደ ወዲ ከም ዝኾተተ፣ ማለት ከም ዝኣኸለ ዝረጋገጸሉ ስርዓት ኣሎ። ከመይ ሓደ ዕድሚኡ ዘይኣኸለ ወዲ ከምቶም ዓበይቲ ብለይቲ ክጓዓዝ ስለ ዘይክእል፣ በቲ ኣቦ ሕዮባ ተመምዩ እዩ ዝተርፍ። ጎቢዙ እዩ ኢሉ ንዘይገመቶ ኸኣ ንኹሉ ይኽልክሎ። ጎቢዘ ኢሉ ዝተኣማመን ከኣ ድኻሙ ጸይሩ ኣብ ገለ ቦታታት ተጸብዩ ምስ ሕዮባ ተጸንቢሩ ክኾልል ይባላሓት። እቲ ኣቦ ሕዮባ ነዚ ስለ ዝፈልጥ ከኣ ብድሕሪት ኮይኑ ነቶም ዝተረፉ እናሃረመ ይከታተሎም እዩ። ክቡራት ሰማዕትና፣ እዚ ክትከታተልዎ ዝጸናሕኩም ንኣመጻጽኣን ኣጀማምራን በዓል ቅዱስ ዮሃንስ፣ ከምኡ ድማ ኣብ ሃገርና ቅድሚ እቲ በዓል ኣብ ዘሎ ሓደ ሰሙንን ኣብቲ ዕለተ በዓልን እንታይ ዓይነት ምቅርራባትን ባህላዊ ስነ ስርዓት ኣከባብራን ከም ዘሎን ዝገልጽ እዩ ነይሩ። ሆየ! ሆየ! ሃልሃልታኣ ደሚቑ፣ ባናኣ እዛ ሆየ እምብዛ በሪሁ፣ ከም ኮኾብ ኣብለጭሊጩ። እዛ ሆየ ኣብ ማእከል ትራሕሲ፣ ኣብ መንጎ እቲ ሳዕሪ፣ ሆየ ተወሊዓ ብደቃ ኮሪዓ። ዕርገተ ትካ ከም ጡጥ እናተፈተገ፣ ጣዕ ጠራዕራዕ እናበለ፣ ከም ዕምባባ መሸላ እናድመጸ፣ ጸላም ጋሊሁ ብርሃን ምስ በሓተ፣ ኣብኡ ኣሎ እቲ ስኒት፣ ኣብኡ ኣሎ እቲ ፍቕሪ፣ ኣብኡ ኣሎ እቲ ያታ፣ ኣብኡ ኣሎ እቲ ባህሊ፣ ኣብኡ ኣሎ እቲ ወግዒ፣ ኣብኡ ኣሎ እቲ ጽንዒ፣ ኣብኡ ኣሎ እቲ ኹዳ፣ ኣብኡ ኣሎ እቲ ሽዳ፣ ንዓቢ ንእሽቶ ናይ ታሕጓስ መኼዳ። ስለዚ እልልታ ትፈቱ እዛ ሆየ፣ እልል እንበለላ። ካብ ጻት ንጻት ይተዓለል፣ ካብ ቅርዓት ናብ ቅርዓት ይተዓለል። ሆየ ኮይኑ ሆየ ንበል። ሰስኑ፣ ሰስኑ፣ ሽሕን ዋልታን ኩኑ። ኣታ እዛ ዓድና ከይኣትዋ ጓና። እዛ ሆየ፣ ሆየ ቀደም፣ ሎሚ እውን ከም ቀደም። ኣይተፍቅድን እያ ዘይናታ፣ ዘይወዲ ቅርዓታ። ኣይተፍቅድን እያ ጓና፣ ሆየና። ኣብቲ ኳዕታ ድምቀት ብርሃና። ሓቒቕ የንጠብጥብ ሓደ ዝምስሉ፣ ሓቒቕ ፍቕሪ ሃገር ልቢ ዝመትከሉ፣ ኣብቲ ሃልሃልታ ናይ ሆየና ጓህሪ፣ ሓቢሩ ዘዳምጽ ትርግታ ናይ ልቢ፣ ብሃገግታ ንሕባ ናብ ኩሉ ዝዝንቢ፣ ሆየ እዛ ዓመት ብሓደ ልቢ፣ ብሓደ ቀልቢ። እዛ ሆየ ስጥምቲ ማእዶ፣ ዓኾዃይ ንበለላ ንተኣከብ እንዶ። ዓኾዃይ፣ ዓኾዃይ፣ ሆየ ሰላም፣ ሆየ ሽሻይ። ዓኾዃይ፣ ዘመነ ራህዋ፣ ዘመነ ቅሳነት። ዓኾዃይ፣ ዘመነ ዛላሕሚ፣ ዘመነ ዝጎባይ። ዓኾዃይ፣ ዘመነ ዝንበሳ፣ ዘመነ ዝጥሒሳ። ዓኾዃይ፣ ዘመና ይኹን ዘመን ዝሓራስ ነብሪ፣ ዘመን ዝጽኑዕ ዋሕስ ሓላው ምድሪ። ዓኾዃይ በሉ፣ ሆየ ወልዑ፣ ሆየ ሓዙ፣ ህጻናት ዘምሩ፣ ኣለላ ጎራዙ። ኣሰይ፣ ኣሰይ! እቲ ሓደ ክንዲ 10፣ እቲ ጽንዓት ሰሲኑ፣ እቲ ሓሞተ፣ እታ ማህጸን ፈርያ፣ ማህጸን ዓዋተ። እንተላይ እታ ጓንዴ ናቱ፣ ኩላ ተወሪሳታ ህይወቱ፣ ዓጽመ ስግኡ ዝናሩ ጥይቱ፣ ሃገር ሰብ ኣለዋ፣ ዓዋተ ከቲቱ። ረኣይዎ እንዶ፣ ንሱ እንዲ ብኣካሉ፣ እሕሕታ ቃሉ ካብ ኣዳል ገንፊሉ፣ ኩምራ ሓበን ሓበናት ዓሲሉ፣ ብጽንዒ ማእገሩ ሃገር ተኸቢሩ። ስለዚ ሆየ፣ ሆየ ነውዲ ዓመት፣ ሆየ ንደቂ መሬት፣ ሆየ ንሓደ ህዝቢ፣ ንሓደ ልቢ፣ ሓደ ህርመት። ሆየ ንዓኹም ንደቂ ሓድነት፣ ሆየ ንኤርትራ ነዛ ኣደ ክብረት። ዓኾዃይ በሉ፣ ሆየ ወልዑ፣ ሆየ ሓዙ፣ ህጻናት ዘምሩ፣ ኣለላ ጎራዙ። ሆየ ዘይበሉ ካባና ይግዓዙ፣ ሆየ ንበል ኩልና፣ ሆየ ንበል ኩልና መሓዙ። ሰስኑ ደቂ ሃገር፣ ኢደይ ተተሓሓዙ፣ ሴፍን ዋልታን ኩኑ፣ ሕቖ ኣባይ ክትገዙ። ሴፍን ዋልታን ኩኑ፣ ሕቖ ኣባይ ክትገዙ። ስለዚ ሆየ በሉ ኩልኹም፣ ሆየ! ተኽለብርሃን ትካቦ፣ ወዲ ትካቦ። ዝኸበርኩም ተኸታተልቲ መደባት ድምጺ ሓፋሽ ኤርትራ፣ ደጊምና ርሑስ በዓል ቅዱስ ዮሃንስ ክኾነልኩም እናተመነና፣ ድሕሪ ዜና ዳግማይ ክንራኸብ ኢና።